ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለ ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ 2:30 ድሕሪ ቀትሪ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልና፣ ኣብ ናይ ሎሚ መደብና ናይቲ ዝሓለፈ ዝቐጸለ ኮይኑ፣ እንደገና ንኣቶ ኪዳነ ሓጎስን ኣቶ ክብረ ኣብ ተስፉን ሒዘልኩም ቀሪበ ኣለኹ። ዛዕባ መዛረቢና ዝኸውን ዘሎ ናይ ሎሚ ከምቲ ዝጠቐስኮ ካብቲ ዝሓለፈ ዝቐጸለ እዩ። ክቡራት ኣሕዋት፣ ኢትዮጵያ ኣብዚ እዋን እዚ ኣብ ናይ ለውጢ ማዕበል ኣትያ ከም ትርከብ ንፈልጥ ኣለና። ኣብ ከምዚ ዝበለ ኩነታት እናሃለወት ሓድሽ መራሒ ኣብ ኣብይ ኣሕመድ ኣብ ትሕቲ ሰላም ምስ ኤርትራ ዝብል ነቲ ኣብ ኣልጀሪስ ዝተኸተመ ናይ ዶባት ምሕንጻጽ ውዕል ብዘይ ቅድሚ ኩነት ከም ዘተግብሮ፣ ጠቒሱ ነዚ እውን ተዘራሪብናሉ ነርና ብዝሓለፈ መደብና። ናይዚ መልሲ፣ ኢሳያስ ኣፈወርቂ ልኡኻቱ ናብ ኣዲስ ኣበባ ከም ዝሰደደን ሎሚ፣ ዝመጽእ ዘሎ ሓበሬታታት ከም ዘቕርቦ፣ ከዓ ካብ ኣዲስ ኣበባ ሰበ ስልጣን መን እዮም ዘይኮኑ ብዘየገድስ ናብ ኣስመራ ይኣትዉ ከም ዘለዉ እዩ። እዚ እቲ ውዑይ ንህዝቢ ኤርትራ ኣብዚ እዋን እዚ ዘገድሶ ከቢድ ኣርእስቲ ኮይኑ ኣሎ። እምበኣር ኣብ መንጎ ክልቲአን ሃገራት ሰላም ሰሪሑ ዝዕቅብ ቅሩብነት ኣሎ ዶ ክንብል ንኽእል? ኪዳነ። ኦኬ፣ እቲ ናይ ሰላም ሃዋህው ከም ዝፈልጦ፣ ውዑይ እዩ ዘሎ። እሞ እቲ ናይ ሰላም ሃዋህው ከዓ ዋላ ኣህጉራዊ ሓይልታት ዋላ በዓል ኣሜሪካ፣ ከም ኣውሓስቲ ናይ ኣልጀርስ ስምምዕ፣ ኣብ ትሕቲ ኣምር ኢደን የእትዋ ከም ዘለዋ፣ ንሪኦ ኣለና። እሞ ሕጂ፣ ኣህጉራዊ ሸነኽ ኣሎ፣ ኢትዮጵያ ኣላ፣ ኤርትራ ኣላ። ሰለስተ ባእታታት፣ ኣለዎ እቲ ናይ ሰላም ንቕሎ። እሞ እዚ ንቕሎ እዚ ናይ ተስፋ ንቕሎ እዩ። እዚ ንቕሎ እዚ፣ ንዓና ንህዝቢ ኤርትራ፣ ብዙሕ ኣወንታዊ ሸነኻት ኣለዎ ኢልና ኢና ቅድሚ ሕጂ። እሞ ገለ ገለ ኣብ ውሽጢ ኢትዮጵያ ግን ነቲ ናይ ሰላም ንቕሎ፣ ዘይትርጉሙ ከትሕዝዎ ይፍትኑ ኣለዉ። ከመይ ማለት እየ? ኤርትራን ኢትዮጵያን ናብ ሓንቲ ሃገር ኣይኮናን ዝመጻ ዘለዋ። ኤርትራን ኢትዮጵያን ጉዳይ ዶባተን ፈቲሐን፣ ከም ክልተ ጎረባብቲ ሃገራት ብሰላም ክነብራ እዩ እቲ ናይ ሰላም ውዕል። እሞ ገለገለ ፈሊጣውያን ኢና በሃልቲ፣ ከዓ ነቲ ናይ ሰላም ጉዕዞ ናብ ከም ኤርትራ ትምለስ ዘላ ገይሮም ክርእይዎ ክእሉ እሞ ንህዝብና እዚ የሻቕሎ ኣሎ። ስለዚ ብንጹር ናይ ዶብ ሕቶ ካብ ተላዕለ ናይ ክልተ ሃገራት ሕቶ ማለት እዩ። እቲ ናይ ዶብ ሕቶ ከዓ ሓንሳብ ንሃዋሩ ክሕንጸጽ ንጠቕሚ ኩሉ ዝምልከቶ እዩ። እሞ እዚ ክሕንጸጽ ንሕና ኢና፣ ንሕና ንደልዮ ኢና። ካልእ ገለገለ ኤርትራውያን ዋላ እኳ ብዙሕ ክብደት ዘለዎም ኣይኹኑ፣ ተመሳሳሊ ርእይቶ ኢትዮጵያን ኤርትራን ሓደ ህዝቢ እዩ። እዚ ጉዳይ እዚ ልዕሊ ዓቕሙ እንዳተጋነነ ይቐርብ ኣሎ። ብሽፉን መልክዑ ከዓ እሞ ንሕና ከዓ ክንንጽሮ ንደሊ ኢና። ንሱ ከዓ ሓደ ዓሌት፣ ሓደ ሃይማኖት ዘለዎም ሃገራት ኣብ ኤርትራን ኢትዮጵያን ጥራሕ ኣይኮነን። ኬንያን ዩጋንዳን ኣለዉ፣ ኤርትራን ሱዳንን ኣለዉ። ሙሉኣት ሃገራት ዓረብ ብቐዳማይ ተባሂሉ እዩ። ኣሜሪካን ካናዳን ኣለዉ፣ ኤውሮጳውያን ኣለዉ። ሃገር ናይ ፖለቲካዊ መንነት ጂኦግራፊያዊ፣ ውሱን ጂኦግራፊያዊ ኣሃዱ እምበሪ ናይ ዓሌት ኣይኮነን። እሞ ኣብ ደብረ ቢዘን ዝሃነጻሲ ሓደ ትግራዋይ ነይሩ፣ ዜርፎር ኤርትራ ናህና እያ። ጥልያን እውን እኮ ነስመራ ሃኒፅዋ እዩ፣ ግን ኣስመራ ናይ ጥልያን ኣይኮነት። ሕጂ እዚ ጉዳይ እዚ ንህዝቢ ኣብ ምድንጋር የእትዎ ስለ ዘሎ ክንፀር ኣለዎ። ሓደ፣ ብመሰረት ውዑላት ናይ ኮሎንያሊዝም እየንተን ሃገራት ኣፍሪቃ ቆይመን ታሪኻዊ ኣመዓባብላ የብለንን። ብ1885 ቢስማርክ ናይ ጀርመን ቼር ዝገበሮ ስክራምብል ፎር ኣፍሪካ፣ ንኣፍሪቃ ምምቕቓል ኢለን እተን ናይ ኮሎንያል ፓወር ዝተማቒለና ንኤርትራ እየን። ስለዚ ኣብ ኣፍሪቃ ዘለዋ ሃገራት ብውዕል ናይ ገዛእቲ ናይ ኮሎንያሊዝም ዝቆማ ሃገራት እየን። ሕጂ ነፃ ክወፃ ከለዋ፣ ክበኣሳ ከለዋ፣ ከብላ ከለዋ ብመሰረት ዝውዕል እዚ ዋላ ኣብ ኣህጉራዊ ሕጊ እዚ እዩ ሰፊሩ ዘሎ። እሞ ሕጂ ዝኾነ ይኹን ምድንጋራት ክህሉ የብሉን። ህዝቢ ኤርትራ ከዓ ብክልተ ሸነኽ ነፃ ወፂኡ፣ ብሕግን ብግብርን። ብግብሪ ደሙ ከፊሉ ኣረጋጊፅዎ። ንኢትዮጵያ ምሽ ንኤርትራ ክትመፅእ 91 ኣብ ኣዲስ ኣበባ ከይዱ ከማን ስልጣን ሰሪዕላ ተገይሩ ዘይፈልጥ። ኣብ ኣዲስ ኣበባ ከይዱ ከማን ነቲ ገዛኢ ሓይሊ ስልጣን ሰሪዑ ተመሊሱ። ስለዚ ህዝቢ ኤርትራ ብደሙ እዩ ነፃ ወፂኡ። ብውዕል እዚ ኣይኮነን። ካልኣይ ከዓ ብሕጊ ረፈረንዱም ገይሩ ከዓ ወፂኡ። ሕጂ ደ ጁር ኤንድ ዲ ፋክት ሙሉእ ናጽነት ኤርትራ ተረጋጊጹ እዩ፣ ንሓዋሪ እዩ ከዓ ሪትሮኣክቲቭሊ ዝምለስ ኣይኮነን። ነጻነት ትመልሶን ተእትዎን ገለመለ ኣይኮነን። እዚ ኣህጉራዊ ሕጊ እዩ። እዚ እቲ ህሉው ስነ ስርዓት እዩ። እሞ ህዝቢ ኤርትራ ነጻ እዩ። ከም ነጻ ህዝቢ ከዓኒ ዶባቱ ክሕንጽጽ ምስ ጎረቤት ሃገሩ ይዛተ ኣሎ። ጽቡቕ ዘተ እዩ እዚ ከዓ በሃልቲ ኢና። ካልእ እወ ንሕና ዋናታት ናይ ሰላም ክንከውን እኹላት ትካላት፣ እኹል መንግስቲ የብልናን። እዚ እቲ ቀንዲ ጓሂና። እንታይ ማለት እዩ? ዋላ ቤት ጽሕፈት ፕሬዚደንት ዝበሃል ኣብ ዓዲ ሃሎ ድዩ ዘሎ፣ ኣብ ኣስመራ ድዩ ዘሎ? ጋድ ኖውስ። ምግናን ኣይኮነን እዚ። ትካላት የድልየና። ትካላት ናይ ምንታይ? ናይ ቢዝነስ ትካላት። ትካላት ናይ ምንታይ? ናይ ነጻ ሓሰብቲ ትካላት። ትካላት ናይ ምንታይ? ናይ ኢንጂነርስ፣ ናይ ቢዝነስ ትካላት፣ ናይ ማሕበር ተምሃሮ ትካላት፣ ናይ ጠበቓታት ትካላት። እዚ ቁኑዕ፣ እዚ ጉጉይ ኢሎም ዘብሉ ናይ ወጻኢ ኤክስፐርትስ፣ ናይ ኢንተርናሽናል ሪሌሽንስ፣ ትካላት፣ ናይ ዲፕሎማሲ ትካላት። ሕጂ ህዝቢ ኤርትራ ብዘይ ዝኾነ ይኹን ትካል ኲናት ተደለየ ባዕሉ፣ ካልእ ተደለየ ባዕሉ፣ ሓደ ሰብ ብሓደ ሰብ እያ ትኸይድ ዘላ። ዋላ ቤት ጽሕፈት ኣቦ ወንበር ኣይሰርሕን እዩ፣ ቤት ጽሕፈት፣ ፕሬዚደንት። እሞ ሕጂ ብዘይ ትካል ስኒ እንታይ ይኸውን ኣሎ? ሓደ፣ ብዘመናዊ ሓይሊ ቢሉ ብናዕቢ ናይ ህዝቢ ዝተበገሰ ውዑይ ሓይሊ፣ ሓድሽ ሓይሊ ብኣዲስ ኣበባ ድብገስ ኣሎ። ናይ ሰላም ጭርሖ እንዳጨርሐ ድመጸና ዘሎ ኣወንታዊ እዩ። ካልእ እቲ ኣህጉራዊ ሓይልታት ከዓ በብጠቕሙ ኸውን እንታይ ብዘየገድስ ከዓ ያያ ነቲ ሰላም እቕበሎ የብል ኣሎ። ብወገንና ግን ሓደ በኾራ ኣሎ። ብዘይ ድምፂ ህዝቢ፣ ብዘይ ተሳትፎ ህዝቢ ነዚ ናይ መስርሕ ሰላም ክንከዶ ንኽእል ዲና ኣይንኽእልን? ብጣዕሚ ኣካታዒ እዩ እዚ ጉዳይ እዚ። እሞ መምህር ዘርኡ፣ ዋ፣ ተማሊኦም ድዮም እቶም ናይ ሰላም ረቋሕታት? ብወገንናሲ ቁሩባት ዘለና ሰላም ከነመሓድር? ኖ፣ ኣይኮናን። ንኽንከውን ጥራሕ ንጓየ። ሕጂ ሃልና ንጓየ እምበር ኣይኮናን። ግን ሰላም ኣብ ዘይእዋኑ መጺእና ኢልና ዝኾነ ይኹን ጣዕሳ የብልናን። ሰላም ክንቅበሎ ኢና ከም ዘለዎ፣ ብፍላይ እቲ ንዶብ ምሕንጻጽ ዝምልከት ሓንቲ ነጥቢ ምንቅስቓስ ንጋባእ እትእትወላ እንተልያ ቀንዲ እንታይ እያ? ተሳትፎ ናይቲ ህዝቢ፣ ናይቲ ኣብኡ ዘሎ ህዝቢ ተሳትፎ የድሊ ኣሎ። እዚኣ ጥራሕ ኢና ንብል። ስለዚ እቲ ሰላም ዝበሃል ናይ ዶብ ጉዳይ ኣይኮነን። ሓደ ካብቲ ረቋሕታት፣ ሓደ ካብቲ ነጥቢ እቲ ናይ ዶብ ጉዳይ እምበሪ ናይ ምጥያስ ጉዳይ ኣሎ፣ ዓቢ ጉዳይ። ይኽእልዎ ድዮም? ተጣይሱ እዚ ኣብ ሰራዊት ዘሎሲ ክጣየስ ከሎሲ ኣብ ምንታይ ከኣቲ? ኣበይ ኣሎ እቲ ስራሕ? ኣበይ ኣሎ እቲ ምቅርራብ? እወ፣ እዚ ኩሉ እዚ ሕቶታት እዚ ኣብ ሰማያት ናይ ኤርትራ ይዝንብሎ። ብፍላይ ህዝቢ ኤርትራ ትም ኢሉ ሓደ ሰብኣይ ከም ድላዩ ወሲኑ ንሰላም ከምጽኣሉ፣ ሰላም ክኸልኦ ክኢሉ እዩ ሓደ ሰብኣይ። እዚኣ ሓንቲ ሓቂ እያ። ሰላም ከምፅኣሉ ግን ኣሸጋሪ እዩ። ምክንያቱ ሰላም ትካላዊ ሕቶ እዩ፣ ፍትሒ ትካላዊ ሕቶ እዩ፣ ዲሞክራሲ ትካላዊ ሕቶ እዩ። ብኣዋጅ ኣይመፅእን። ስለዚ ነዚ ስለ ደይተቐረብና እዚ እቲ ቀንዲ ንህዝቢ ኤርትራ ከገድሶ ዘለዎ ቀንዲ ምክንያቱ ንሕና ዋናታት ናይቲ ሰላም ክንከውን፣ ንሕና ተጠቀምቲ ናይቲ ሰላም ክንከውን፣ ንሕና ሰላም ስጉሚ ብስጉሚ ንጠቕሚ ህዝቢ ኤርትራ ገፁ ክንደቕ እንድሕር ኮይኑ ናይ ብሓቂ ኩሉ ህዝቢ ኤርትራ ክሳተፎ ኣለዎ። ፈሊጣውያን ህዝቢ ኤርትራ ክሳተፍዎ ኣለዎም። ህዝቢ ኤርትራ ኢንጀነራል ክሳተፍዎ ኣለዎም። ሲቪካውያን ማሕበራት ክሳተፍዎ ኣለዎም። ጸሓፍቲ ክሳተፍዎ ኣለዎም። ክሪቲካል ቲንከርስ ክሳተፍዎ ኣለዎም። ሕጂ ግን ናይ ዋን ማን ሾው እዩ ዘሎ። እሞኒ ነዚ ጉዳይ እዚ ከመይ ጌርና እንታይ ይገበር ከም ዘለናዮ ሲ ንሰላም ከነዕቅባ ከነህብትማ ንኽእል ዲና? ምስ ጎረባብቲ ሃገራትና ብሰላም ክንነብር ዲና? ምክንያቱ ሰላም ኣብ ገዛና ክጅምር ኣለዎ። ኣብ ውሽጢ ኤርትራ ሰላም ከይሃለወ ምስ ካልኦት ሰላም ክንገብር ኣይንኽእል ኢና። እሞ እዚ እንታይ ይገበር ዝብል ሕቶ ኣብቲ ካልኣይ ክፋል ክንኣትዎ ተቐዳዲመ ከይኣትዎ ንሓው ክብረ ኣብ መድረክ ክገድፈሉ ኣለኹ። ይቐኒየለይ። ጽቡቕ፣ ክብረ ኣብ ኣብ ዘለካ ርእይቶ እስኪ ሃበና። Oh, thank you, ዶሩ። ብዛዕባ ሰላም ሕጂ ኣብ መንጎ ኢትዮጵያን ኤርትራን ክግበር ዝምተን ዘሎ ሰላም ዲና ንዛረብ ዘለና። ሕጂ ሰላም of course ቋንቋ እንግሊዝ it's long overdue ይብሉ። ማለት ደንጉዩ። ደንጉዩ ከማን። እዚ ጉዳይ ሰላም ዘካትዕ እውን ኣይኮነን። ንሕና ሰላም ዝጸልእ ኣብቲ ዞና ምናልባሽ ብዘይካ ኢሳያስ ካልእ ዘሎ ይመስለኒ ኣነ ብወገነይ። ስለዚ እቲ ናይ ሰላም ጉዳይ ንሱ ምንቅስቃስና ኣጸቢቑ ዝደፍኣሉ። ሓንሳብ ዶ ክተሓሳስበኩም፣ ገለ ሕሩኽ ክትዛረቡ እንከለኹም ሕኹኽኹኽ ኢሉ ንድምፂ የበላሽዎ ኣሎ ንድምፅኹም እሞ ምናልባት ካብቲ ኮኔክሽን ዶ ኾን? ፖሲብል እዩ። ሕራይ፣ ክቕጽል። ሕጂ ቀጽል። ጉዳይ ናይ ሰላም ዘካትዕ ኣይኮነን እንደ ክብል ጸኒሐ። ግን እቲ ጉዳይ እንታይ እዩ? ሕቶ፣ እቲ ቀንዲ ሕቶ እንታይ እዩ? ሰላም ምስ መን? ናይ መን ሰላም እዩ? ካብዚ ሰላም ከ መን እዩ ዝጥቀም ዝብል ሕቶታት ብጣዕሚ ኣገዳሲ ኮይኑ ይረኣየኒ። ሕጂ በየናይ ክጅምር ደሊ? በታ ሰላም ምስ መን? ሕጂ እዚ ሰላም እዚ ከምቲ ዝሓለፈ ፈነወናትና ኣጸቢቕና ዘብርሃናዮ፣ እዚ ሰላም እዚ ናይ ቄሮን ናይ ፋኖን ምትእስሳር ወይ ምንቅስቃስ ቄሮን ፋኖን ምትእስሳር ዘምጽኦ እዩ። ኣብይ ወይ ከዓ ዶክተር ኣብይ ነቲ ኣብ ኢትዮጵያ ዘሎ ናይ ለውጢ ሃዋሁ እዩ ዝመርሕ ዘሎ። ውፅኢት ናቱ እዩ። እቲ መደብ ናቱ ወይ እቲ ኣጀንዳ ናቱ እውን እንድሕር ርኢናዮ ልክዕ ናይቲ ክልተ ምንቅስቃሳት ዝፈጠሮ ኣጀንዳ እዩ። እዚ ናይ ኢህኣደግ ኣጀንዳ እዩ። ስለዚ እዚ ምንቅስቃሳት እዚ ከዓ ነቲ ኩነታት ኣብ ኢትዮጵያ ዘሎ፣ ኣብቲ ከባቢ ዘሎ ክልውጥ እዩ ዝደሊ ዘሎ። ስለዚ ኣብ ኣብይ ናይ ብሓቂ ብቑዕ መራሒ ዝረኸቡ ኮይኑ ዝሰሚዕዎም ኣሎ። ኣነ እውን ይሰማማዕ ኣለየ፣ ብቑዕ መራሒ ረኺቦም ኣሎ። ሕጂ እቲ ተበግሶ ናይ ኣብይ ወይ ናይቲ ምንቅስቃሳት ጀንዊን እዩ ዝብል እምነት ኣለና። ንጥቕሚ ናይ ክልቲኡ ህዝቢ እውን ዝውዕል እዩ። ግን ኣብዚ ሓደ ነገር ክነረጋግፅ ኣለና። ብወገን ኢትዮጵያ እቲ ኢኩዌሽን ምዕሩይ እዩ። እቲ ህዝቢ ርእይቶ ኣለዎ። እቲ ህዝቢ ኣብቲ ጉዳይ ናይ ሰላም ድሌቱ ክፍፅም እውን ዓቕምን ብቕዓትን ኣገባብን ኣለዎ። ብወገን ኤርትራ ግን ሓደ ውልቀ ሰብ ጥራይ እዩ። ሕጂ እቲ ኢኩዌሽን ዘንባዕ እዩ። ኣብ ኤርትራ ንሕና ኣባሳት፣ ህዝቢ ኤርትራ ኣብቲ ዝካየድ ዘሎ መስርሕ ዝኾነ ይኹን መካኒዝም ዝሳተፈሉ ርእይቶ የብሉን። ነፃ ኣይኮነን ህዝቢ ኤርትራ። ሕጂ ሓደ ነፃ ዝኾነ ህዝብን ምስ መራሒኡ ብሰላም ምስ ሓደ ውልቀ ሰብ እቲ ዝግበር ዘሎ እቲ ኢኩዌሽን ምዕሩይ። እዚኣ ብጣዕሚ ክትበርህ ዘለዋ ጉዳይ እያ። ስለዚ እቲ ሰላም ኢትዮጵያ ተካይዶ ዘላ ምስ መን እንድሕር ክንብል ኮይና ምስ ሓደ ውልቀ ሰብ። እዚኣ ኣገዳሲ። ሕጂ እዚ ውልቀ ሰብ እዚ እንድሕር ርኢናዮ ካብ ጠባያቱ እሱ ኢንፋክት ጠንቂ ናይቲ ውግእን ናይቲ ዕግርግርን እዩ ነይሩ። ሕጂ ኸዓ እቲ ሰላም ከዓ ምስቲ ጠንቂ ዝነበረ ናይ ዕግርግር ምስኡ እዩ ክግበር ዝፍተን ዘሎ። እሞ ኣብዚ ብዙሕ ዘካትዕ ነጥብታት ንሕና ብሕልፊ ከም ምንቅስቃስ ንጋባእ ኣጸቢቕና ክነብርሆ ዝደሊ ዘለና እዚ እዩ። እሞ እቲ ተጠቃማይ መን እዩ እንድሕር ክንብል ኮይና፣ ህዝቢ ኢትዮጵያ ኦፍኮርስ ተጠቃማይ እዩ። እቲ ኢኩዌሽን ምዕሩይ ኣሎ ብወገን ናብ ህዝቢ ዝዘልቕ ሰላም እዩ። ኣብ ኤርትራ ግን እዚ ውልቀ ሰብ እዚ ናቱ ስልጣን እያ እታ ተገድሶ። ስለዚ እታ ሰላም እውን ወይ እታ ዝፈራረመላ ዝኾነ ይኹን ስምምዕ ምስ ስልጣኑ እዩ ተኣሳሲሩ ክርእያ። ንኤርትራ ትጠቅም ድያ ኣይትጠቅም፣ ንኤርትራ ትጠቕማ ድያ ኣይትጠቅም ኢሉ ልክዕ ውከላ ንህዝቢ ኤርትራ ዘይኮነስ ኣነ እንታይ ርብሓ ኣለኒ ኢሉ እዩ ክቐርባ። ስለዚ ብዙሕ ስኽፍታታት ኣለና ንሕና። ብዙሕ ስኽፍታ ኣለና። ሕጂ ዝንሪኦ ዘለና ፕሌዘንትሪስ ማለት ልኡኽ ኤርትራ ናብ ኢትዮጵያ ምኻዱ፣ ከምኡውን ልኡኽ ኢትዮጵያ ናብ ኤርትራ ምኻዱ፣ እሞ ኸዓ ክልቲኦም መራሕቲ ምርኻብ፣ እዚታት ኩሉ ዲፕሎማቲክ ፕሮቶኮላዊ ጉዳያት እቲ ያዕያዕታ እዩ፣ ናይ ግዜያዊ እዩ። ግን ኣብ ምንታይ እዩ እቲ ቀንዲ ዘሎ እንድሕር ክንብል ኮይና፣ ዳሕራይ እቲ ሰላም ኣብቲ ካልእ ማለተይ ኣብቲ ሰከንድ ፓርት ናይቲ ኣጀንዳ እሱ ኸዓ ኣብቲ ኒቲግሪቲ ወይ ከዓ ኣብቲ ቀንዲ ነገራት ኣብ ዝተወሉ ግዜ ኣብዚ እዩ ዘሎ ዝፀገም። እሞ ስኽፍታ ኣለና እንድሕር ንብል ኮይና፣ ስኽፍታታትና ሕጂ ኣነፂርና ንህዝብና ምዝራብ ጥራሕ ዘይኮነስ፣ ብዘለና ዓቕሚ እቲ ክሰምዕ ዝኽእል ኢንተርናሽናል ይኹን ሎካል ይኹን ኩሉ ክነስምዕ ክነቃልሕ ኣለና ማለት እዩ። ስለዚ ሎካሊ ኩሉ ኤርትራዊ ኣብ ዘዘለዎ ከተማ ተኣኪቡ በዚ ጉዳይ እዚ ክካታዕ ተኻቲዑ ኢቱ ከነፅር ኣለዎ ማለት እዩ። ካልኣይ እተን ውድባት ይኹን እተን ብርጌታዊ ማሕበራት ይኹን በብዘለወን ቻነል ነዚ ናይ ኢንተርናሽናል ሚድያ ይኹን ኢንተርናሽናል ፎርምስ ይኹን ኢንተርናሽናል ጋቨርንመንት ይኹን ዝካየድ ዘሎ ነገራት ዘንባዕ ምዃኑን ንሕና ስኽፍታታት ከም ዘለና ከፍልጣ ይግደዳ ማለት እዩ። ስለዚ ምንቅስቃስና ንኩሎም እዩ ዝፅውዕ ዘሎ። ስለዚ እንድሕሪ ካብ ብሕጂ ጀሚርና እንድሕሪ ነዚ ጉዳይ እዚ እንድሕሪ እንታይ ክንገብረሉ ክንደፍኣሉ ዘይክእልና ንሕና ጎልደን ኦፖርቹኒቲ ነጥፍእ ኣለና ማለት እዩ። ካብኡ ካልኣይ ድማ ነዚ ጉዳይ እዚ እውን ንህዝብና ንምልዕዓል ክንጥቀመሉ ኣለና ማለት እዩ። ንህዝብና በየናይ መልክዕ ኢና ክነለዓዕሎ እንድሕር ክንብል ኮይና ዝካየድ ዘሎ ነገራት ኣሰካፊ ምዃኑ እቲ ኩነታት ናትና ብብሩህ ማለት ንህዝብና ከርእዮ ክእል እዩ። ህዝብና ወላ ሓንቲ ግደ ከም ዘይብሉ፣ ወላ ሓንቲ ታሽሙ ከም ዘይብሉ፣ ርእይቱ እውን ይትረፍ ዶ ርእይቱ ከቕርብ ነፃነቱ ነፃነት ስለ ዘይብሉ ወላ ሓንቲ ክገብር ከም ዘይክእል እዚ ክንጥቀመሉ እንተዘይክእልና እንታይ ኢና ክንጥቀም? ህዝብና ንምልዓል። እሞ እዚ ሓደ ካብቲ ቀንዲ ቀንዲ ጉዳያት እዩ። ስለዚ ንሕና ዋናታት ሰላም እንድሕር ክንከውን ኮይና ናይ ብሓቂ ነቲ ኩነታት ተጠቒምና ህዝብና ክነለዓዕል ኣለና። ህዝብና ንጉዳዩ ባዕሉ ስራሕ ክገብር። ካብኡ ሓሊፉ እቲ ጉዳይ ናይ ዶብ ዶ ዝበሃል እዚ እቲ ቀንዲ ጠንቂ ናይቲ ኩናት ዶብ ከም ዘይኮነ ደጋጊምና ንሕና ገሊፅናዮ፣ ኩሉ ዝፈልጦ እዩ። ግን እቲ ዶብ ምሕንፃፅ ኣገዳሲ እዩ። እቲ ዶብ ምሕንፃፅ ድማ ከምቲ ኪዳነ ገሊፅዎ ዝፀንሐ እቲ ኣብቲ ከባቢ ዘሎ ህዝቢ ናይ ሎሚ ይኮነ ናይ ትማሊ ይኮነ እዚ ህዝቢ እዚ ኣሽሓት ዓመታት ተጎራቢቱ ዝነበረ ህዝቢ እዩ። ዶቡ ኣፀቢቑ ይፈልጥ። ዝኾነ ሓረስታይ ዶብ ናይ ግራቱ ይፈልጥ። ዝኾነ ሓረስታይ እተን ኣብቲ ከባቢ ዘለዋ ኣግራብ ናበይ ይኸዳ ይፈልጥ። እቲ ህዝብና ከባቢ እቲ ኣፀቢቑ ስለ ዝፈልጦ ዶቡ ይፈልጥ። እቲ ነብስና ኢና ንተዓዛዘብ። እቶም ጸዓዱ እኳ ሕራይ ካርታታት ገለ ሒዞም ተመፁ እሞ ኸዓ እዚ ዝተበሉ ግን ክልተ መንግስታት ኣፀቢቑ ኣይ ቲንክ ይዝግቡ እዮም፣ ይፈልጡ እዮም። ኩነታት ናይ ህዝብና ሓረስታይ ህዝቢ ይፈልጡ እዮም። ስለዚ ዶብ ምሕንፃፅ ኣገዳሲ ታሽም ይኮነ ኣሸጋሪ ይኮነ። ግን ሓንቲ ኣላ ነቲ ኩነታት ኮምፕሊኬት ትገብራ። ንሳ ኸዓ ደጋጊምና ኣብ ዝሓለፈ እውን ገሊፅና ነርና። ንሳ ኸዓ ኣብቲ ከባቢ ድሕሪ እቲ ዕግርግር ድሕሪ እቲ ኩናት ዝሰፈረ ህዝቢ ኣሎ። ኣብቲ ከባቢ ድሕሪ እቲ ኩናት ወያነ ዘስፈረቶ ህዝቢ ኣሎ። 16 ዓመት ኮፍ ኢሉ ዝሓረሰ ማለት ዘይግራቱ ግራተ ኢሉ ኮፍ ኢሉ ዘሎ እሱ ኸዓ እቲ ሕጂ ሰላማዊ ሰልፊ ዝገብር ዘሎ እዚ ህዝቢ እዚ መሰረት እቲ ውዕላት ብመሰረት ኢንተርናሽናል ሕጊ፣ ብመሰረት እቲ ናይቲ ዶብ ምሕንጻጽ ካብ ቦትኡ፣ ካብ መሬት ኤርትራ ብቕጽበት ክለቅቕ ኣለዎ ማለት እዩ። እዚ እንድሕር ዘይተገይሩ ከዓ እቲ ዶብ ክሕንጸጽ ኣይክእልን እዩ። ስለምንታይ? እቲ ተሰጒጉ ዘሎ ህዝቢ ኤርትራ ኣብ ቦትኡ ክምለስ ኣለዎ። ዶብ ምእንታን ክሕንጸጽ። ካብኡ ሓሊፉ እወ ነቲ ሰላምሲ፣ ነቲ ናይ ዶብ ምሕንጻጽ ዕንቅፋታት ኣለዎ ዶ እንድሕር ክንብል ኮይንና፣ እወ ሓደ ካብቲ ቀንዲ ዕንቅፋት እምበኣርከስ እንታይ እዩ? ናይ ወያነ ጉዳይ። ግን ኣብዚኣ ንሕና ጣሳ ዝደሊ ናይ ወያነ ጉዳይ ናትና ናይ ኤርትራውያን ጉዳይ፣ ናይ ወያነ ጉዳይ ናይ ኣብይ ጉዳይ። ሕጂ ከመይ ይፈትሖ ናይ ጉዳይ ናይ ወያነ ናቱ ጉዳይ፣ ናይ ኢትዮጵያ ችግር እዩ። ስለዚ ከመይ ገይሮም ምስ ወያነ እንታይ፣ ኣበየናይ ስምምዕ ይበጽሑ ዶ ገለ ዶ፣ እዚ ናቶም ጉዳይ። ግን ንሕና ዶብና ንፈልጥ ኢና፣ መሬትና ንፈልጥ ኢና። ዶብ ክሕንጸጽ ከሎ መሬትና ብምሉኡ ብዘይ እንታይ ሽሙ ንኤርትራ ክምለሰላ ኣለዎ። መሬትና ከዓ ፍሉጥ እዩ። ህዝብና ክፈልጦ እዩ። መንግስትና ዘይፈልጦ እንድሕር ኮይኑ ንህዝብና ይወከል። ኣብኡ እዩ ዝውዳእ እቲ ናይ ጉዳይ ናይ ሰላም ማለት እዩ። እቲ ናይ ሕንጻጽ ጉዳይ። ስለዚ፣ እዚ ብጣዕሚ ኣገዳሲ ሕቶ ስለ ዝኾነ ንሕና፣ እቲ ኩነታት ናይ ህዝብና ንምቅላሕ፣ ኩነታት፣ እቲ ናይ ኤርትራ ህዝቢ ዓለም ንምፍላጥ፣ ክንጥቀመሉ ኣለና። ናይ ሰላም ከዓ ቀንዲ ተጠቐምቲ ንሕና ስለ ዝኾንና፣ ሕጂ እቲ ኩነታትና ድሕሪ ምግላጽ፣ ህዝብና ንምእካብ፣ ነፍስና ንምስራሕ፣ ሃገርና እውን ንምርካብ ክንጥቀመሉ ኣለና እየ ዝብል። Thank you። ወይዘሮ ቁሩብ ዶ እዚኣ ክመላልእ? እወ፣ ሓንሳብ፣ ንሰማዕትና፣ ክቡራት ተኸታተልቲ፣ ድሕሪ ቁሩብ ደቃይቕ፣ ናይ ሕቶን መልስን ወይ ከዓ ናይ ርእይቶኹም ምቕራብ ግዜ ክህብ እየ። ኣብቲ እዋን እቲ፣ ክትቀርቡ፣ ዕድመኩም። ኦኬ፣ ቀጽል ኪዳነ። ሓው ክብረኣብሲ ተጠቃሚ ሰላም መን እዩ ኢሉ። ተጠቃሚ ሰላም ኣቦ ዝሰኣኑ ኤርትራውያን፣ ስድርኦም ኣብ ድፋዕ ዝበልዩ ዘለዉ። ተጠቃሚ ሰላም ኩለን ኣዴታት ኤርትራ። ተጠቃሚ ሰላም፣ ስራሕ ዝሰኣኑ ኤርትራውያን። ተጠቃሚ ሰላም፣ ኣብ ዳያስፖራ፣ ኣብ ስደት ዝበልዩ ዘለዉ፣ ከማይ፣ ከማኻ፣ ከም ሓው ክብረኣብ፣ ሓው ዘርኡ ተጠቃሚ፣ እስኻ ካብቶም ተጠቀምቲ ሰላም ኢኻ። ምኽንያቱ ብህግደፍ ማርጂናላይዝድ ኮይኖም ኣብ ደገ ዝበልዩ ዘለዉ ኤርትራውያን። እሞ ምዕዋት ሰላም እንታይ ማለት እዩ? ብብሩህ ምዕዋት ሰላም ዶ? እወ። ሕጋዊ መንግስቲ ኣብ ኤርትራ ምቋም። ምዕዋት ሰላም ዶ? ትካላት ናይ ኤርትራ ሕጂ ንሕጂ እንታይ ክግበር ኣለዎ? ምዕዋት ሰላም፣ ኩሎም ፖለቲካዊ እሱራት ይፈትሑ። ምኽንያቱ ናብ ምድንጓይ፣ ናብ ምድንጓይ፣ ናብ ምድንጓይ፣ ናብ ምድንጓይ ከጸግዖ እዩ ሓውና ኢሳያስ። ምኽንያቱ ሰላም ቅድም ኣብ ቤትካ፣ ዶሜስቲክ፣ ዘቤታዊ ሰላም ምስ ጎረባብትና ዘለና ሰላም መሳርሒ እዩ። ዘቤታዊ ሰላም እንተደየልዩ ሰላም ክህሉ ይክእልን እዩ ብኤርትራ። እዚ ሕቶ እዚ ከልዕሎ ኣለዎ ህዝቢ ኤርትራ። ዘቤታዊ ሰላም ከዓ ህዝቢ ኤርትራ እዩ ዝሰርሖ። UN ኣይትቦ፣ ኣብይ ኣይህቦ። ዶክተር ኣብይ መራሒ ኢትዮጵያ ወይ ምንቅስቃስ ናይ ለውጢ ናይ ኢትዮጵያ ክጸልወና እዩ ዝኽእል ኣወንታዊ ጽልዋ እምበር ንሱ ኣይኮነን ኣብ ኤርትራ ዝሰርሓልና። ስለዚ ንሕና እቲ ናይ ገዛና ዕዮ ናይ ህዝቢ ኤርትራ፣ ናይቲ ሃገራዊ ሓይሊ ዝበልናዮ፣ ናይ መንእሰይ ኤርትራ ኣብ ዘለኻዮ ኢኻ፣ ኣብ ዘዘለኻዮ ዓዲ ናይ ሰላም ምንቅስቃስ ግበር። ኣብ ዘዘለኻዮ ዓዲ እሱራት ይፈትሑ በል። ኣብ ዘዘለኻዮ ዓዲ ማልቲ ፓርቲ ስለ ዘየለ፣ ፓርላማ ስለ ዘየለ ኣብ ኤርትራ፣ ኣብ ኢትዮጵያ ክካትዑሉ እዮም ነቲ ጉዳይ። ኣባና ግን ክትዕ የለ፣ ገለ የለ እዩ ዘሎ እቲ ጉዳይ። እሞ ንሕና ዳያስፖራ ኤርትራ ናታ ዕማም ከተልዕል ኣለዋ። ኣብዚ ብጉዳይ ሰላም ኢትዮጵያን ኤርትራን ርእይቶታት ዝውህለለሉ ማዕከናት ክንገብር ኣለና። ሎካሊ ኣብ ኦታዋ፣ ኣብ ለንደን ኣንቴሪዮ፣ ኣብ ቶሮንቶ፣ ኣብ ዊኒፔግ፣ ኣብ ማኒቶባ፣ ኣብ whatever it is፣ እቲ ህዝቢ ናይ ሰላም ምንቅስቃሳት ከካይድ ኣለዎ። እሱራት ይፈትሑ ይበል። ፓርላማ ይሃሉ፣ ሕጋዊ ኣካያይዳ ይሃልወና ይበል፣ ንምጥያስ ምቅርራቡ ጉዳይ የልዕሎ። ኩሉ ሕቶታት ኤርትራ ሕጂ ክለዓል ኣለዎ። ንሕና ከም ህዝቢ ብዘመናዊ መንገዲ ክንስራዕ ኣለና። ብዘመናዊ መንገዲ ካይተሰራዕና፣ ሕጂ እታ ሕቶ ኲናት እንታይ ነይራ? ኣብ ንቡር ስለ ዘየለና ተባሂሉ ሕቶ ፍትሒ ደስኪሉ። ውልቀ ሰብ ጥራሕ ኣይኮነን ይድስክል ነይሩ ብኤርትራ። ሕቶ ፍትሒ ደስኪሉ፣ ሕቶ ሰላም ደስኪሉ፣ ሕቶ መሬት ደስኪሉ፣ ሕቶ ኮንስትራክሽን ደስኪሉ፣ ሕቶ ኩሉ ዓይነት ደስኪሉ። እንታይ እያ ነይራ መመኽነይቲ እታ ዕባራ እንታይ እያ ነይራ? ኣብ ንቡር ስለ ዘየለና። ሕጂ ናብ ንቡር ንመጽእ ኣለና። ናብ ንቡር ክንመጽእ ብደገ ንድፋእ ኣለና። እሞ ናብ ንቡር ክንመጽእ ከለና ሕጂ ሲ እታ ናይ ኲናት በትሪ ሓውና ኢሳያስ፣ ሓውና፣ ስለምንታይ ኢሳያስ ንብል? ምኽንያቱ ንሱ ስለ ዝኾነ መንግስቲ። ስለምንታይ ሂትለር ሂትለር ይበሃል? ንሱ ጥራሕ ይውስን ስለ ዝነበረ እምበር ናፍቖት ስሙ ወዲእና ኣይኮነን ኢሳያስ ኢሳያስ ንብል ዘለና። ሕጂ ብኲናት ተወሊዱ፣ ብጎንፂ ተወሊዱ፣ ብጎንፂ ዓብዩ። ሕጂ እታ ዘንጊ ሰላም ምናልባት ንሳ ትኸውን መፍትሒ ተምፅኣልና። ምኽንያቱ እቲ ኲናት ከም ናቱ ሞያ ስለ ዝወሰዶ ምእንቲ ሃገር፣ ምእንቲ ኤርትራ፣ ምእንታኹም እንዳበለ ክሳብ ሕጂ ጸኒሑ። ሕጂ ምእንታና ሰላም ክገብር ተኾይኑ እንታይ ክገብር ዘለዎ? ኣብ ውሽጢ ኤርትራ ሰላም ከረጋግጽ ኣለዎ። ይኽእል ድዩ ይክእልን? ኣነ ምስ ሓው ክብረኣብ ኣለኹ። ኢሳያስ ናይ ሰላም ሰብ ኣይኮነን። ብሰላም ዝጭነቕ እዩ። ሰላም ፍልልይ ዘመሓድር ሰብ እዩ ዝኽእሎ። ሰላም ኣብ ህዝቢ ዝኣምን ሰብ እዩ ዝኽእሎ። ሰላም ዝተፈላለዩ ሓይልታት ብሓባር ከመይ ይነብሩ፣ ፍልልይ ዘጨንቆ፣ ብቤት ማእሰርቲ፣ ብምቕታል፣ ብስደት ዝፈትሕ ሰብ እዩ። ስለዚ ንሱ ኣብ ኣእምሮ ናቱ ፍልልይ የለን፣ ጥራሕ ንሱ ኣሎ። ካብኡ ወጻኢ ምሽ ንህዝቢ ኤርትራ ንጎረባብቲ ከማን ክቐጽዕ ስለ ዝፈተነ እዩ ኲናት ኣትዩ። እሞ እዚ ሰብዚ ናይ ሰላም ከም ዘይምዃኑ ፈሊጥና ብዘንጊ ሰላም፣ ብዘንጊ ናይ ሰላም፣ ብጭርሖ ናይ ሰላም፣ ብናዕቢ ናይ ሰላም ጌርና ክንኣትዎ። እሞ እዚ ጉዳይ እዚ ከኣ ኣብ ኢድና እዩ ዘሎ። ናህና ዕዮ፣ ናህና ተራ፣ ናህና ግዴታ እዩ። መንእሰይ ኤርትራ፣ ሃገርካ ክትውንን እንድሕር ኮንካ ናይ ሰላም ትካላት ህነጽ፣ ናይ ሰላም ኣካይዳታት፣ ናይ ሰላም ናዕቢ። እዚ እቲ ቀንዲ መፍትሒ በሃልቲ ኢና ንሕና። እሞ ሎካል ኸኣ ብግብሪ ስቕ ኢልካ ብሓሳብ ዘይኮነስኒ ብግብሪ ኣብ ዘዘለኻዮ ዓዲ ኩልኹም ነዚ ጉዳይ እዚ ከተቃልሑ በብዲሞግራፊኹም ማሕበር ደቂ ኣንስትዮ ድየን፣ ናይ መንእሰያት ድዮም፣ ናይ ተማሃሮ ድዮም፣ ናይ ሞንትሪያል ድዮም፣ ናይ ኦታዋ ድዮም፣ ኣብ ዘዘለኻዮ ህዝቢ ኤርትራ ኣብ ሃዋህው የለን። ኣብ ውሱን ዋላ ተሰዲዱ ክነሱ ኣብ ውሱን ከተማታት ናይ ኤውሮጳ፣ ኣብ ውሱን ከተማታት ናይ ማእከላይ ምብራቕ፣ ኣብ ውሱን ከተማታት ናይ ኣፍሪቃ እዩ ዘሎ። እሞ በብዘለኻዮ ብውልቀ ሰባዊ ደረጃ እንተ ሓፋሽ ውድብ ኮንካ ምስ ህዝባዊ ግንባር፣ እንተ ህዝባዊ ስርዒት ኮንካ ምስ ተጋድሎ ሓርነት ኤርትራ፣ ንዋታውን ንያታውን ነገራት እንዳወፍኻ እያ ናጽነት መጺኣ። ከምቲ ናጽነት ብንጡፍ ተሳትፎኻ ዝመጸት፣ ሕጂ ኸኣ ፍትሒ፣ ሰላም ብንጡፍ ተሳትፎኻ ጥራሕ እያ ትመጽእ። ከም ተኣምር በቲ ኣይትመጽእ፣ በቲ ኣይትመጽእ። እዚኣ ምእማን፣ ነፍሲ ወከፍና ኸኣ ኣነ እንታይ ተራ ኣለኒ ኣብ ጉዳይ ሰላም ክንብል ክንክእል ኣለና። ምስ ኣብ ከባቢኻ ዘለዉ ሰባት ተረዳዲእካ ናይ ሓባር ቃልሲ ከተበግስ፣ እዚ እዩ ጸዋዒ። እታ ንጋባእ እዚኣ እያ እታ ምስጢራ። እታ ባይቶ እዚኣ እያ እታ ምስጢራ። ከይተጋባእካ ምስ ኤርትራውያን ክትነብር፣ ክትጋባእ፣ ክትቃለስ፣ ክትዛረብ፣ ክትእከብ ተደይክኢልካ፣ በየን ገጹ እዩ ዲሞክራሲ ክመጸካ? በየን ገጹ እዩ ሰላም ክመጸካ? እሞ ኩላህና ኣብ ሕቶ ምህናጽ ሃገር ክንሳተፍ፣ እቲ ኣብ ነንሕድሕድና ጸሚድናዮ ዝጸናሕና ክሳብ ሕጂ ዝሰባበረና ኣገባብ ናይ ቃልሲ ስትራቴጂ እዚ ጠጠው ክብል ኣለዎ። ሕጂ ሕጂ ጠጠው ክብል ኣለዎ። ኩሉ ዓቕምታትና ኣብ ኤርትራ ሕጋዊ መንግስቲ ከመይ ንገብር? ኣብዚ ኣትኩሮ ደይብላ ቃልሲ፣ እቲ ጎናዊ ቃልሲ ኣበይ ኣብጺሕና ንሪኦ ኣለና። እንደገና እሱ ክንቅጽሎ ተኾይና ንፍሹል ምርጫታትና ንቕጽሎ ኣለና ማለት እዩ። እሞ ነፍሲ ወከፍና ኣብ ከባቢኡ ከመይ ገይረ ምስ በዓል እገለ፣ ምስ ጉጅለ ክስቶ ከመይ ገይረ ሰርሕ፣ ናብዚ ገጹ ክሓስብን ናብዚ ገጹ ክንቀሳቐስን ንጽውዕ። ይቐኒየለይ። ግርም፣ ኪዳነ፣ ኣብ ካልእ ቅድሚ ምእታውና፣ ኦኬ፣ ኦኬ። ቀጽል። ትቐጽል ዶ? እወ፣ ቀጽል። ኦኬ፣ ሓደ ካብቲ ኣገዳሲ ነጥብታት ኪዳነ ዘልዓሎ ሕጂ ካብኡ ነቒለ ክዛረብ ዘለሱ ድማ እንታይ ኢሉ? ምዕዋት ሰላም እንታይ ማለት እዩ? ኢሉ ሓደ ሕቶ፣ ዓቢ ሕቶ ኣቕሪቡ ነይሩ። ኪዳነ፣ ሕጂ እንታይ ክብል ደላ ኣነ ብወገነይ፣ ሰላም ብዘይ ፍትሒ ሰላም ክበሃል ኣይክእልን። ፍትሒ እንድሕር ዘየልዩ ሰላም፣ ዘላቂ ሰላም ክህልወካ ኣይክእልን። እታ ፍትሒ ከዓ ንኢሳያስ እያ። ኢሳያስ ከምቲ ኪዳነ ክገልጾ ዝጸንሐ ብጎነጽ ዝመጸ ናይ ጎነጽ ፍጥረት እዩ። ስለዚ ፍትሒ ኣይቋንቁን እዩ። ፍትሒ እንድሕር ቋንቁ ዘይኮይኑ ድማ ኣብታ ሃገር ሰላም ከምጽእ ኣይክእልን። ሕጂ ሰላም ምስ ደቂ ሃገር ዘይብሉ መንግስቲ እንድሕሪ ወይ ከዓ ሓደ ፍትሒ ዘይብሉ ስርዓት እንድሕሪ ይመርሕ ሃልዩ ኮይኑ ሰላም ከምጽእ ወይ ናይ ሰላም ሃዋርያ ኮይኑ ክቀርብ ኣይክእልን። ስለዚ እቲ ምስ ኢትዮጵያ ዝግበር ዘሎ ሰላም ዳ እንታይ እዩ? እንታይ እዩ ክኸውን እንድሕር ክንብል ኮይና፣ እዎ ብዙሕ ልኽልኻት ዘለዎ እዩ። ኢንፋክት ኣነ ሓንቲ ካብቲ ዝፈርሓ ነገር እንታይ እዩ? ቅድሚ ሕጂ ኣብ ተመክሮና ክልተ ውድባት ኣብ ዝነበርናሉ ግዜ ክልቲአን ይሰማምዓ። ስምረት መጽያ ተባሂሉ መዓት ይዝረፈሉ፣ መዓት እንታይ ግበሮ፣ ድሕሪ ቁሩብ ግዜ ኸዓ ይቐንሱ ኢሉ ዝጠፍኡ እዮም ማለት። ሃዋሁ ይዝመር፣ እቲ ናይ ህልኽልኽ ሃዋሁ ቃ ይዝመር ማለት። ከምኡ እናበልና ክንደይ ስምምዓት ተበፂሑ መጨረሻ ኩናት ሓንቲ ተገይሩ ማለት ሓንቲ ውድብ ተጋድሎ ሓርነት ተሃሪማ ንበይኑ። ሕጂ እውን ኢሳያስ ነዚ ኩነታት እዚ ከመይ ገይሩ ናይ ጥቕሙ ክልውጦ፣ እንታይ ዓይነት ስትራተጂ ኣብዚታት ይተናኾል ከይህሉ እየ ዝብል ኣነ። ኢሳያስ ናይ ሰላም ሰብ ኣይኮነን። እሞ ተስፋ ንምቑራጽ ዘይኮነሲ ኣብ ኤርትራ ንሕና ማሕለኻ የብልና ነዚ ስርዓት እዚ። እዚ ስርዓት እዚ፣ ዝሕዞ ወይ ዝኽልክሎ ወይ ገደብ ዝገብረሉ ዝኾነ ይኹን ታሽሙ ኢሳያስ ውልቀ መላኺ። እሞ ኣብ ሰላም ወላ ተገዲዱ እንተኣተወ ኩሉ ግዜ ክተናኾል ክሳዕ ኢሳያስ ዘሎ ድማ ምስ ኢትዮጵያ ዝኾነ ይኹን ዘላቂ ሰላም። ስለዚ ንሕና ዕድመ ናይ ኢሳያስ እንድሕር ክንሕስር ከና እንታይ ኢና ክንገብር ዘለና? ናይ ሰላም ምንቅስቃስ ክፍጠር ኣለዎ። እቲ ህዝባዊ ናዕቢ ንባዕሉ ናይ ሰላም ናዕቢ ተባሂሉ ክስመ ኣለዎ። ኩሉ ሸነኽካ ክድገፈሉ ኣለዎ። ኣብ ኩሉ ከተማታት ሎካል ድማ እዚ ጉዳይ እዚ፣ ንምርግጋእ ክንጽዕር ኣለና። እሞ በየናይ መልክዕ ኢና ንገብሮ? We should just put start ሲምፖዚዩም፣ ሰሚናራት። እዚ ብምግባር ናይ ሰላም ምንቅስቃስ ክፍጠር ክንመወት ኣለና። ኩልኹም እቶም ክእለት ዘለኩም ምሁራት ኢና በሃልቲ፣ ምኩራት ኢና በሃልቲ፣ ኣብዘ ዘለኹሞ ቦታ ብቕልጡፍ ናይ ሰላም ጻውዒት ነቕርበልኩም ኣለና። እሱ ኸዓ እንታይ ንምግባር እዩ? ሰሚናር መልክዕ ድዩ? ሲምፖዚዩም መልክዕ ድዩ? ንህዝቢ ክትረኽቡሉ ብዝኾነ ይኹን መንገዲ ማለት እዩ። ነዚ ናይ ሰላም ምንቅስቃስ ንምፍጣር ክትጽዕሩ ኣለኩም ማለት እዩ። ንሕና ሸነኽና ከም መጋባእ እቲ ምንቅስቃስ ናትና ሕጂ ኢንፋክት ዳግመ ጥመቓ ክንህቦ ኢና። ናይ ሰላም ምንቅስቃስ ኢልና ክንሰምዮ ኢና። ነዚ ጉዳይ እዚ ንምርግጋጽ ድማ ብዘይሕለል ክንቃለስ ኢና። Thank you። ወይዘሮ ጋይሽ ተደይብልካ ቁሩብ፣ ንሓንቲ 2 ደቂቕ፣ ከነቋርጽ ኢና። ምናልባት ክቡራት ተኸታተልትና፣ እቲ ዝኸይድ ዘሎ፣ እዋናዊ፣ ገለጻ መብርሂ ብዛዕባ እዚ፣ ውዑይ ኩነታት፣ ሃገርናን ህዝብናን፣ ይቐርብ ኣሎ። እንተ ደኣ ሕቶን ርእይቶን ኣልዩኩም ናይ ሓደ 2 ደቂቕ ግዜ ክበኩም እየ። ብ519-661-3600 ደዊልኩም፣ ክትሳተፉ ትኽእሉ። ሃሎ። ሄሎ፣ ሓው ዘሩ። ቁሩብ ታሪኻዊ ጠመተ ክንገብረሉ፣ እዚ ናይ ሰላም ሃዋህው፣ ሓውና ኢሳያስ ከመይ ካብኡ ይወፅእ፣ ከመይ ንዕኡ ዲስቶርት የዘንብዖ፣ ናብዚ ገፁ ከም ዝኸይድ ገለ ታሪኻዊ ሓቅታት ክነግረካ። ኲናት ሕድሕድ ጠጠው ክብል፣ ህዝቢ ኢዱ ምስ ኣእተወ፣ ኢሳያስ እንታይ ዝብል ርእይቶ ገይሩ? እወ እባ ደኣ ኣስመራ ሒዝናዮ ማእተና ነይርና እቲ ግርጭት እዩ። ተጋላዕነት ኤርትራ ንምቕንጻሉ እንተትቕጽል ነይራ ማዕቑል ተትጸቦ ኢትዮጵያዊ ምኾነ ማለት እዩ። እወ እባ ደኣ ኣስመራ ሒዝናዮ ማእተና እቲ ግርጭት እዩ። ዳሕራይ ቅድሚኡ ኸ ጉባኤ ኣዶባሓ መን ፈንጢሕዎ? እስላሕ ዝበሃል ናይ ምንቅስቓስ ናይ ንሰላም ኩሉ ግዜ እዩ ድፍንጥሓ ምሽሉ ሓዊ ክብራ። እስላሕ ዝበሃል ምዕራይ ዝበሃል ምንቅስቓስ ናይ ተራ ተጋደልቲ ነይሩ። ነዚኣ ኣዶባሓ ዝፈጠረ ነዚኣ ፈንጢሕዋ። ኣብ ካልኣይ ሃገራዊ ጉባኤ ጸዋዒት ኣብ ቀዳማይ ተገይሩሉ ነዚኣ ፈንጢሕዋ። ናተይን ናህካን ዕድመ ዝጨርሖ ስምረት፣ ስምረት ናይ ብሓቂ ስምረት፣ ፍልስፍና ገድሊ ስምረት እዩ፣ ግስጋስ እዩ፣ ስምረት እዩ መባእታ። እዚ ሒዝዎ ኸይዱ። ኢሳያስ ይፈልጥ ነይሩ ቀስ ኢሉ ነዚ ጉዳይ እዚ ካብታ መጻወድያ እቲኣ ከዓ ወፂኡ ዲቕ ዝበለ ኲናት ሕድሕድ ገይሩ ነታ ሓንቲ ውድብ ተጒግዋ። ካልእ ከ ምስ ብጾቱ ሰላም ክገብር ኣይከኣለን። ወያነ ኮይኑ ንዓና ሃሪምና፣ ዳሕራይ ንወያነ ሃሪምዋ። ምስ ብጾቱ ነታ መሳርሕነት። ሕጂ ኢሳያስ ናይ ጎንፂ፣ ናይ ምፍጫል፣ ናይ ምፍንጫል በዓል ሞያ እዩ። ናይ ሓድነት፣ ናይ ቅሳነት፣ ናይ ሰላም በዓል ሞያ እዩ። እሞ እዚ ጉዳይ እዚ ሕጂ እውን ካብታ መጻወድያ ናይ ሰላም ከመይ ገይሩ ይወፅእ እዩ? ሕጂ እቲ ቀንዲ ክትዕ ናይ ንጋባእ ምንቅስቃስ፣ ምንቅስቃስ ንጋባእ እንታይ እዩ? ከንዲሽን፣ ኩነታት ናይ ሰላም፣ ኩነታት ናይ ለውጢ፣ ኩነታት ናይ ፍትሒ የለን ኣብ ኤርትራ። ሕጂ ንፍጠሮ። ኣብይ እኮ ወተሃደር ወያነ እዩ ነይሩ። ኣብቲ እዋንቲ ኩነታት ስለ ዘይፍቀደሉ፣ ስቕ ኢሉ ወተሃደር ወያነ ኮይኑ ፈቆዶ ዴዳ፣ ፈቆዶ ባድመ እንዳበኸኹ ተሰሊፈ እንደገና ኣብ ኲናት ኣትየ ኢልኩም። ንኣብይ፣ ኣብይ ዝገበሮ ናይ ኩነታት ናይ ኢትዮጵያ እዩ። ንበይኑ ይኮነን ሰሪሕዋ እታ ሰላም ሰላም ዝብል ዘሎ። ንሕና ኸ ኩነታት ኣብይ ቤሎ ኢሎም ሰባት ይደልዩ ኣለዉ። ኣብይ ናይ ኤርትራ፣ ማንዴላ ናይ ኤርትራ፣ ማርቲን ሉተር ናይ ኤርትራ፣ ወልደ ኣብ ናይ ኤርትራ፣ ዓብደልቃድር ሮሞዳን ናይ ኤርትራ፣ ሓድሽ ወልደ ገርግስ ናይ ኤርትራ፣ ወልደ ዳዊት ናይ ኤርትራ፣ ሴት ሳልሕ ናይ ኤርትራ የለውን። እሞ ሕጂ ከመይ ጌርና ሓድሽ ኩነታት ንፈጥር? እዞም ጠቐስክዎም ጀጋኑ በቲ ኮን በቲ ኮነ ህዝባዊ ግንባር ወቲኮል ኢሳያስ ከምዚ እንዳገበረ ትም ብምባልና ምስ ኢሳያስ ንሰማማዕ ኣለና። ስሩዓት ናይ ኢሳያስ፣ ዋህዮ ናይ ኢሳያስ ጥራሕ ኣይኮኑን ምስ ኢሳያስ። ንሶም ሳብጀክቲቭሊ፣ ኣክቲቭሊ ምስኡ ይተሓባበሩ። ንሕና ኸዓ ኦብጀክቲቭሊ ምስኡ ንተሓባበር ኣለና። ልክዕ እዩ። ኦብጀክቲቭሊ ምስኡ ንተሓባበር ኣለና። እሞ ስዋኣት ኣሕዋት ኣይረኸቡን። ስዋኣት ንዕላምኦም ዝትክኦ ኣይረኸቡን። ሼም ኦን ኣስ። ዘሕፍር እዩ። ንሕና ዝሓለፈ ወርሒ፣ ወርሒ ስዋኣት ኣብዒልና። ዝሓለፈ ሜይ ከዓ ወርሒ ናጽነት ኣብዒልና። ናጽነት መሬት ጥራሕ ድስ ናጽነት ህዝቢ። እሞ ኩላህና ዋህዮታትን ንሕናን ደማሚርካ ዘሕፍር እዩ። ኣበይ ኣለዉ እቶም ሰብ ሓቦ? ኣበይ ኣለዉ እቶም ሰብ ሓሰኻ? እሞ እዚ ጥልመት እዩ። ብግብሪ ኣኮምፕሊስ ናቱ ንኸውን ኣለና ማለት እዩ። እሞ ሕጂ እዚ ኩሉ ኩነታት እዚ ኣብ ጸብጻብ ብምእታው ሓድሽ ንቕሎ መዓስ እያ ታሪኽ ሲ ኩሉ ኩዳኣ ወዲኣ ስኒ ቃጭል ደው ኢላትና። ነታ ቃጭል ዝሰምዓ የለን። ልክዕ እንታይ ንመስል? ተደዊላ ቃጭል ሰዓት 9 ዝተምሃሮ ምእታው ዳ ኣበይ እዩ? ትምህርቲ ምጅማር ኣብዩ። ማለት እቶም ተምሃሮ ኣይኣተውን። ተምሃሮ ተደልዮም ሓደ ነገር ዝግበር የለን። ንሕና ኸ ልክዕ ንዑ ኢና ንመስል። ኣብ ቅድመና ኢትዮጵያውያን፣ ወያኔን ሻዕብያን ንህዝቢ ኤርትራ ሰላም ከልዮሞ፣ ሰላም ከልዮሞ ንብል። እቲ ሓደ ሸነኽ እንህለ ቃለስዎ ባዕሎም ኢትዮጵያውያን ናህና ተራኸበ የሎ። ኪዳነ፣ ደግናዕ። እዚ ኩነታት እዚ ንህዝብና ከምዚ ክትጠቕስዎ ዝጸናሕኩም ይሃጾ ኣሎ። ኣብ መንጎ እቲ ንሱ ተወኪሉ ስርሑ ክሰርሓሉ ዝግብኦን ኣብ መንጎ እቲ ሓደ ተዋሳኢ ዘለዋ ሃገር ዓፊኑ ሒዝዎ ዘሎን ተቐርቂሩ እናሃለወ እንከሎ፣ እዚ ኩሉ ኩነታት እዚ ይመጽእ ኣሎ። እቲ ካብቲ ወጻኢ ዘሎ ህዝቢ፣ ኣክቲቭልን ብቕልጡፍን፣ ክምልስ ክኽእል ምእንቲ እንታይ ዓይነት ሜካኒዝም ክስራዕ ይከኣል? በየናይ ክብገስ ይኽእል? ምኽንያቱ ኣብ መንጎ እቲ ህዝብን ኣብ መንጎ እቲ ዝኸይድ ዘሎ ኩነታት ክውንነትን ጋፕ ኣሎ፣ ዓብዪ ጋፕ። ኢሳያስ ኣፈወርቂ ከኣ ከምቲ ዝጠቐስካዮ ቀድም ኣቢልካ ወይ ክልቴኹም ዝጠቐስኩሞ ኣብ ህውከት ዘይብላ ዓለም ክነብር ኣይክእልን እዩ። ብዙሕ ምስክርነት እውን ኣቕሪብካ ማለት እዩ። ስለ ዝኾነ እንታይ ክግበር ዝከኣል ሕጂ ነቲ ውዕዉዕ ኩነታት ንምለስ ብኸመይ ክዳሎ ይግብኦ? እንታይ ክፍጠር ይግብኦ? ኣርጀንት ስቴፕስ ኢልካ ትኣምን? እወ፣ እቲ ህጹጽ ጻዋዒት ቀዳማይ ነገር ንመን ይምልከቶ? ኩሉ ህዝቢ፣ ከምዚ ደቂሱ ዝሓዘረ ኣንበጣ ወይ ሃመማ ብድድ ኣይብልን እዩ። ልክዕ። ሕጂ እታ ቀንዲ ጻዋዒትና ናይ መን እያ? ናብቲ ሃገራዊ ሓይሊ እያ። እቲ ሃገራዊ ባእታ ኣነ ሃገራዊ እየ፣ ኣነ ብህዝበይ ይግደስ እየ ድብል ኣብታ ዘለዋ ከተማ፣ ኣብታ ዘለዋ ቁሸት ኤርትራውያን ንዑ ንተኣከብ፣ ንዑ ባይቶ ንግበር፣ ንዑ ገለ ንግበር ክብሎም ኣለዎ። እዚኣ እያ እታ ርኡ። ኣጽቅጥ ኣቢሉ እቲ ኩነታት ብዶክተር ኣብይ ዶ ብኣሜሪካ ዶ ክፍትሓሉ እቲ ሽግር ድጽበ ተልዩ፣ ካላስ ኤርትራ ኣይወለደትን፣ ኤርትራ መኻን እያ። ኤርትራ፣ በስ ርዑድ ህዝቢ፣ እዚ ርዑድ ህዝቢ ኣፍ ከውጽእ ኣይከኣለን። ሕጂ እውን ናብዚ ገጹ እየ ክኸይድ። መን እዩ ድኸፍላ? ኩላህና ኢና ንኸፍላ። ሕጂ እቲ ሲቪካዊ መንፈስ፣ ሲቪክ ስፒሪት፣ ነጻነት ደምጸ ሲቪክ ስፒሪት እንደገና ዝውልዖ እቶም ዝሓመሙ እቲ ሃገራዊ ባእታታት እዩ። ሕጂ ናይ ክቃለሱ ዝደልዩ ኔትወርክ ይሰራሕ። ናይ ኩሉ ህዝቢ ይኮነን። እቶም ክትቃለሱ ትደልዩ ናህኩም ኔትወርክ ግበሩ። ሓሙሽተ ዲኹም፣ ሽዱሽተ ዲኹም ኣብ ነፍሲ ወከፍ ዓዲ፣ ሸውዓተ ዲኹም፣ ኣገዳሲ ኣይኮነን። ትሕዝቶ ናይቲ ትቃለስዎ ዘለኹም ዕላማ እዩ ገዳሲ። ብዝሒ ቀስ ኢሉ እዩ ዝስዕብ። ሓሙሽተ ሽዱሽተ እንድዮም ጀሚሮሞ እቲ ነጻነታዊ ቃልሲ። መዓስ ሙሉእ ህዝቢ ኤርትራ፣ መዓስ 30,000 ወጺኦም። ሓሙሽተ ሽዱሽተ እንድዮም ጀሚሮሞ፣ what do you call ELM? እንታይ ኢኻ ትብሎ እዚ? ሓራካ። ሓራካ። እወ፣ ሓሙሽተ ሽዱሽተ እንድዮም ጀሚሮሞ። እሞ ሕጂ ኣበይ ኣለኹም እቶም ሓሙሽተ ሽዱሽተ? እቲ ዒጫ ናይቶም ሓሙሽተ ሽዱሽተ ንብሎም ዘለና እዩ። ሕጂ ኣብ ውሽጢ ኤርትራ ማሕበር ሸውዓተ ግደፍዎ፣ ማሕበር ክልተ ዋላ ክነጹ፣ ዋላ ሰብኣይን ሰበይትን። እቲ ኔትወርክ ኩሉ እዩ ክረአ ከብል ዘለዎ። እሞ ከመይ ጌርካ እዩ ብህጹጽ፣ ህጹጽ ኣድላይነት ስለ ዘለዎ እቲ ናዕቢ፣ ከመይ ጌርና እቲ ህጹጽ ቃልሲ ውዕዉዕ ህጹጽ ቃልሲ ከመይ ንውልዖ ኢልካ ሓው ዘሩ ሓቅኻ። ኩሉ ሰብ እዛ ሕቶ ናህካ ናይ ኩሉ ህዝቢ ኢኻ ትሓትት ዘለኻ። እሞ ሕጂ እስኻ ኣብ ለንደን ኣንቴርዮ፣ ንሕና ኣብ ኦታዋ፣ እቲ ሓደ ኣብ ሞንትሪያል፣ እቲ ሓደ ኣብ ቶሮንቶ፣ እቲ ኩሉ ሃገራዊ ሓይሊ ወይ ዝበሃል እንተልዩ ፋሕፋሕ ዝበለ እሱ እዩ ሃስይዋ ዘሎ። ንኤርትራ ኣምኪንዋ ዘሎ፣ ፖለቲካ ኤርትራ ኣብ ሽግር ኣትዩ ዘሎ እቲ ሃገራዊ ሓይሊ ስለ ዘይተጠርነፈ። እቶም ባእታታት እዚኦም ናቶም ተራ ይጻወቱ የለውን። ናብኡ ገጸይ ኣነ ክደፍኦ ዝደሊ። የቐንየለይ። ኦኬ፣ ክብረኣብ። እወ፣ ዞሮ እዛ ዝሓተትካያ ሕቶ፣ እንግሊዛውያን እንታይ ይብሉ? A million dollar question ይብሉ። እታ ኣገዳሲት እታ ቀንዲ ሕቶ እያ። እታ ኩላ እታ ቃልስና ህዝብና ከመይ ጌርና ኢና ነላዕሎ? ከመይ ጌርና ኢና ንህዝብና ጎይታ ናይ መጻኢኡ ንገብሮ? ከመይ ጌርና ኢና ነጻ ንኸውን ንሕና? ሓደ ነጻ ሕብረተሰብ ከመይ ጌርና ኢና ንመስርት? እዚ እቲ ንሕና ኩሉ ግዜ ምስ ግራፕል ንገብሮ ወይ ኩሉ ግዜ ኣብ ሓንጎልና ዝድምቢ ዘሎ ሕቶታት። እሞ እወ ሕጂ ገና እቲ ዲክቴተር ዳርጋ ኣብ ውሽጢ ኤርትራ ምሉእ ምቁጽጻር ስለ ዘለዎ፣ እቲ ናቱ ሴኩሪቲ ከኣ ሪሊ ኣብዚ ጉዳይ ላዕልን ታሕትን ኣብ ዝብለሉ ግዜ፣ ቁሩብ ተስፋ ዘቑርጽ ዝመስል። ኣብዚ ሓጺር ግዜ፣ ኢንፋክት፣ እንታይ ሓደ ነገር ተዓዚበ ኣለኹ ኣነ ብወገነይ፣ ብዙሓት መንእሰያት ይእሰሩ ኣለዉ። እቲ ማሕበር መንእሰይ ኢሉ ንሱ ዝመስረቶ፣ ንኡ ዘካይዱ ዝነበሩ ብዙሓት ይእሰሩ ኣለዉ። ሕጂ፣ ክንክስ ላይክ ፊሽ እንታይ ማለት እዩ? ስለምንታይ እዚ ነገር እዚ ይፍጸም ኣሎ ኢልና እንድሕር ክንሓትት ኮይና፣ ገለ ነገር ኣሎ ማለት እዩ። ሕጂ ካብ ገለ ነገር ኣሎ ኢልና ጥራሕ ኣይኮናን ክንከይድ። ሕጂ ሎሚ ናይ ሓበሬታት ግዜ ኣይኮነን፣ ናይ ተግባር ግዜ እዩ። ስለዚ ንሕና ኣብ ደገ ዘለና፣ ብዘይ ዝኾነ ይኹን ተጽዕኖ ንነብር ስለ ዘለና፣ ነጻ ድማ ክንዛረብ ስለ ንኽእል፣ ንሕና ኣብ ዘዘለናዮ ቦታ፣ ከምቲ ደጋጊምና ንብሎ፣ ባይቶታት ጌርና ቃልስና ክንሰርዕ ኣለና ማለት እዩ። እዚኣ እታ ሓንቲ ቀዳመይቲ። እዚኣ ቀላል ማለተይ፣ ቀላል ትመስል፣ ግን ንሳ እያ እታ ኢፌክቲቭ። እቲ ህዝባዊ ናዕቢ እውን እንድሕር ኮይና፣ ሎካል እዩ። ኣብ ሎካል እዩ ዝጅመር። እንድሕር ዓለም ለኻዊ ህዝባዊ ናዕቢ፣ ናይ ኤርትራ ህዝባዊ ናዕቢ ክንፈጥር ኮይና፣ ኣብ ውሽጢ ኤርትራ እውን ዝሰርሕ ቅድም ኣብ ዘዘለናዮ ከተማ ክጅመር ኣሎ። ስለዚ እቲ ጉዳይ፣ እቲ ብርታዐ ናይ እቲ ዲክታቶርያዊ ስርዓት ወይ ዘይምግዳስ ናይ ህዝብና ወይ ተስፋ ምቑራጽ ናይ ገለገለ ሸነኻት ናይ ሕብረተሰብና እዚታት ኣይኮነን። ከምቲ ኪዳነ ክብሎ ዝጸንሐ፣ እቶም በዚ ጉዳይ እዚ እትሓሙ ወይ እንሓምም ንሕና ክንጠራነፍ ኣለና። ግድነት ኣይኮነን ሙሉእ ህዝብና ክስዕበና። What we need is 2-3% ናይቲ ህዝብና እዩ። እንድሕር 2-3% ናይቲ ሕብረተሰብ ናትና ክንጥርንፍ ክኢልና፣ which is not that hard። ክሳዕ ክንድዚ ከቢድ ኣይኮነን። እታ ነገር ተዓወት ንደልያ ክንምጽኣ ኢና። እቲ ባዕሉ ንባዕሉ እቲ ኣምር ናይቲ ህዝባዊ ናዕቢ እውን እንታይ እዩ ዝብል? ኩሉ ሰብ ኣይኮነን እዩ ዝጥርነፍ። ኩሉ ሰብ ግን እዩ ዝስዕብ። ስለዚ ዳሕራይ ክስዕብ እዩ። እቲ ሕጂ ሎሚ በሉ ማለት ዘይግደስ ዝመስል ዘሎ ተዓወት ኣብ ትረኣየሉ ግዜ ወይ እቲ ኩነታት ኣብ ዝምቀረሉ ግዜ ኩሉ እዩ ዝስዕበካ። ሕጂ ግን ኣብዛ ዲፊካልት ፒሪየድ፣ ኣብዛ እንታይ ዘለናዮ ግዜ፣ ዝኾነ ይኹን ናይ ቃልሲ ናውቲ ኣብ ንረኽበሉ ግዜ ንኡ እናተጠቐምና ሕብረተሰብና ጠርኒፍና ነቲ ህዝባዊ ናዕቢ ክንፈጥሮ ክንጽዕር ኣለና ማለት እዩ። እዚኣ እያ እታ ቀንዲ። ሓንሳብ እስኪ ክብረኣብ። ሃሎ። ሃሎ። ኦኬ፣ ክዳነ? ያ። ኦኬ፣ ኦኬ፣ ቀጽሉ እምበኣር። ቀጽሉ። ሕማቕ ምሂራትና ህግደፍ። እወ። ሕማቕ ምሂራትና እንታይ ማለት እዩ? እቲ ተቃውሞታት ኣንጻር ህግደፍ፣ ኣንጻር ናይ ሓደ ሰብ ኣገዛዝኣ፣ ምሉእ ህዝቢ ኤርትራ እዩ። ዋላ ስድራ ቤት ኢሳያስ እውን ኣይቅበልዎን እዮም ዝካየዳ እዚ። ግን እንታይ ምሂራትና መስለካ? ሕማቕ ምህሮ ህግደፍ፣ ኩላህና ማዕርነታዊ ዝኾነ ኣካይዳ ክንከይድ ኣብ ኤርትራ ተሰዊእናሲ፣ ርኢ ተበልካስ፣ we ended up ኣብ ውሑዳት ሰባት፣ ወይለ፣ እቲ ጉጅለ እባ እዩ ካብታ ናይ ሓባር መኣዲ ንላዕሊ ኢሉ፣ ልክዕ ንህግደፍ ክደግሙ ብዙሓት ተቃወምቲ በብጉጅለ ተሰሪዖም ኣለዉ። ልክዕ። ናይ ህግደፍ ሮል ክደግሙ። እሱ እዩ እቲ ሽግር ዘሎ። ሕጂ ነቲ ካልእ ኣይል፣ ነቲ ካልእ መስመር ክበጽሕዎ ኣይከኣሉን። ከምቲ ንማንዴላ፣ ዋ፣ እዞም ኩሎም ከምዚ ገይሮምናስ እንከላይ ጸዓዱ ትብል። ሕጂ መብዛሕትአን ዝተዓወታ ቃልስታት እንታይ እየን? ንኹሉ፣ ከምዚ ሕጂ ናይ ኢትዮጵያ ቃልስታት ይብላ ኣሎ። እንታይ እዮም ኢሎማ ዘለዉ? መደመር፣ ኢንክሉሲቭ። ሕጂ ኣብ ኤክስክሉሲቭ፣ ኤክስክሉሲቭ፣ ነጻጊ፣ ነጻጊ፣ ጉጅላዊ፣ ጉጅላዊ፣ ናብዚ ካብ ህግደፍ ጀሚርና ልክዕ በቲ ናቶም ተሰሪዕና ጸኒሕና። ሕጂ ንሕና ከም ምንቅስቃስ ከነንብቦ ኢና ንፍትን ዘለና ነቲ ኩነታት እሞ መድሃኒት ክትረኽበሉ ሓደ ነገር ከኣ ከተንብቦ ኣለካ። ሕጂ ሕማቕ ስለ ዝመሃረና፣ ሕማቕ ምህሮ ስለ ዝመሃረና እሞኒ ማንዴላ እንታይ ኢሉ? ካብ ጸላእትና ሞራል ጋይድ ኣይንወስድን ኢና ኢሉ። ካብ ጸላእትና ኣይንመሃርን ኢና ኢሉ። ንሕና ኸኣ ንህግደፍ ክደግም ዝጉጀል ዘሎ ሓይሊ ተልዩ ንሱ እዩ ዝኽልክለና ዘሎ ከነብሎ። ናይ ሓባር መኣዲ ክንገብር ዘለና። እሞ ናይ ሓባር መኣዲ እሞ ንግበር፣ ናይ ሓባር መኣዲ ምስ ገበርና ዋላ ነቲ ጉጅላዊ ጥቕምታት ክንሰምዖ ክንክእል ኢና። ጉጅላዊ ጥቕምታት ኣይዕወትን እዩ ሃገር ከይተዓወተት። ኣብ ሶማል ሕቶ መንእሰያት ኣይተዕውት፣ ሕቶ ተምሃሮ ኣይተዕውት፣ ሕቶ ደቂ ኣንስትዮ ኣይተዕውት፣ ሕቶ ዳሮት ኣይተዕውት። ምኽንያቱ ስሩዕ ሓይሊ የለን። ሕጂ እውን ጉጅላዊ ጥቕምኻ፣ ብሕታዊ ጥቕምኻ ኣብ ሃገረ ኤርትራ ከተዕውት ተኾንካ፣ ቅድም ሃገረ ኤርትራ ክትሰርር ኣለዋ። ሕጂ ኩሉ ቃልስና ኣብቲ ናይ ሓባር መኣዲ ከተኩር ኢና ንሕና ንጽውዕ ዘለና። እሞ እዚ ግዝያዊ ሕማም እዩ እምበሪ ናይ ህዝብና ሕማም ከም ዘይኮነ ርግጸኛታት ኢና ንሕና። ግዝያዊ ሕማም እዩ። እሞ ህግደፍ ከኣ ነዚ ትምዝምዞ ኣላ። እዚ ህዝቢ እዚ ሲ ብምንታይ ይፍለጥ? ዋላ ኤውሮጳውያን ብትካላዊ ኣካያይዳ ዝፍለጥ ህዝቢ እዩ። እዚ ህዝቢ እዚ ከምቲ ካልእ ናይ ኣፍሪቃ ህዝቢ ኣይኮነን ኢሎሞ። ምኽንያቱ ኤውሮጳውያን ንምብራቕን ርሑቕ ምብራቕን ክገዝኡ ከለዉ ነቶም ባርባሪክ ህዝቢ ከነሰልጥኖም ኢሎም። ንሚድል ኢስትን ንፋር ኢስትን። እወ። ንኣፍሪቃ ክመጹ ከለዉ ኸ ነቲ ሳቬጅ፣ ሳቬጅ እዮም ዝብሉና። ናብ ሕጊ፣ ናብ ሃይማኖት ከነምጽኦ ኢሎም። እዚ ህዝቢ እዚ ብቐደሙ ሃይማኖት ቅድሚ ኤውሮጳውያን ሃይማኖት ነይርዎ። ቅድሚ ኤውሮጳውያን ትካል ነይርዎ። እዚ ህዝቢ እዚ ክሳዕ ክንድዚ ሕጂ ክሓፍር ናይ ሕፍረት ሕፍረት እዩ። ስምዓኒ ዘለኻ ሓው ዘሩ? እወ፣ እወ። ኣብ ኩሉ፣ ዋላ ፈረንሳ፣ ዋላ ዓዲ እንግሊዝ ከይዶም ነተን ትራይብስ፣ ነተን ታሽሙ ሕጊ፣ ኣካያይዳ፣ ሃይማኖት ክምህሮ እንታይ ኢሉ ጆሞ ኬንያታ? መጽሓፍ ሒዞም መጺኦምና ሚስዮናውያን። ነቲ መጽሓፎም ሂቦም መሬትና ወሲዶምልና ኢሉ። መሬት ንዖም፣ መጽሓፍ ንዓና ገዲፎምልና ኢሉ። እሞ በዓል ጁልስ ኔረረ ከ እንታይ ኢሎም? በዓል ሴዳር ሰንጎር ከ እንታይ ኢሎም? ቅድሚ ሶሻሊዝም ዶ ገለ ምግባርና፣ እቲ ኣብ ኤርትራ ዘሎ ማሕበራዊ ስርርዕ ኣብቲ ደረጃ እቲ ክንበጽሕ ኣለና እዩ። እሞ እዚ ህዝቢ እዚ ደዚ ምስ ተጓነፎ፣ ንስርዓት ሃይለ ስላሴ መጀመርያ ዝተቓለሰ ህዝቢ ኤርትራ እዩ ነይሩ። ኤውሮጳውያን ኮንስቲቱሽናል ሞናርኪ ተደይ ጌርካ ንኤርትራ ኣነክስ ክትገብራ ኣይትኽእላን ኢኻ ኢሎሞ ንሃይለ ስላሴ። ንኻባኻ ዝለዓለ ስርርዕ ገዛ ኣይትኽእልን ኢኻ ኢሎም። ብሳላ ኤርትራ ንበሎ፣ ብሳላ ኤርትራ፣ ብሳላ ስርርዕና፣ እቲ ስልጣኔና፣ ከምቲ ኢሳያስ ዝብሎ፣ ኤውሮጳውያን ስለ ዝገዝኡና ኣይኮነን። ኖ፣ ኖ፣ ኖ። እዚ ዕዋላዊ ኣረኣእያ እዩ። እወ። ቅድሚ ኤውሮጳውያን እዚ ህዝቢ እዚ ፊደላቱ ሃኒጹ፣ ቅድሚ ኤውሮጳውያን እዚ ህዝቢ እዚ ትካላቱ ሃኒጹ፣ ንሕና መበቆል ናይቲ ሓበሻዊ ስልጣኔ ኢና። ንሕና ሃገር ደይኮና መን ከ ሃገር ይኸውን? እሞ እዚ ህዝቢ እዚ ይሓፍር፣ እዚ ህዝቢ እዚ ጎረባብቱ ገዲፎሞ ኸዱ። እዚ ህዝቢ እዚ ሲ፣ ሕጂ፣ ካብቶም መጀመርያ ንትምህርቲ ዕድል ዝኸፈቱ፣ ንትምህርቲ ዝሃረፉ ህዝቢ ክነሱ፣ ሕጂ ብዋይፋይ፣ ብዋትስኣፕ ጌርካ ክትዛረብ ሱዳን ክትህሉ ኣለካ። ናብ ኤርትራ ምስ ከድካ ህልም ትብል ኣብ ጸልማት፣ ኣብ ድሕረት። ንኹሉ ዝውረ ኣብ ሙሉእ ዓለም፣ ካብ ሙሉእ ዓለም ክሓብኦ ሓውና ኢሳያስ ብኤሪ እንታይ እያ ትበሃል? ኤሪ ኔትወርክ፣ ዋትኤቨር፣ ዝኾነ ስም ብኡ ገይሩ ፊልተር ይገብሮ። ሓበሬታታት ናብ ህዝቢ ኤርትራ ካይመጽእ ኣብ ጸልማት ክመርሖ። ሕጂ ንሕና ንመስል ህዝብስ ብሽፍታ ንምራሕ፣ ንሕና ንመስል ህዝብሲ ትካላት፣ ዘመናዊ ትካላት ኣይገበረን ጥራሕ ኣይኮነን። እቲ ዝነበረ ትካላት ናይ ኤርትራ እዩ ጠጠው ኣቢልዎ፣ ጠጠው ኣቢልዎ። እቲ ንህዝቢ ኤርትራ ህዝቢ ዝገብሮ ትካላት ጠጠው ኣቢልዎ። እሞ ናይ ብሓቂ ከሕፍረና እዩ። ኢሳያስ ሎሚ ዘልግሰላ መዓልቲ ንጽባሒቱ ንግሆ ኩሉ እቲ ሓቅታት ክፈስስ ከሎ ክንሓፍር ኢና። ኣብ ትሕቲ ሰብዚ ንኸይድ ነርና ኢልና ክንሓፍር ኢና። ኩላህና ክንሓፍር ኢና። እወ ክንሓፍር ኢና። እሞ ኣበይ ኣለኹም ገጠምቲ? ኣበይ ኣለኹም ጸሓፍቲ? ኣይትቐንኡ እንዲኹም? ያመናል ወይ ኢሎም ከብሉ ከለዉ፣ እዚ ህዝቢ እዚ ብሓንሳእ ተገዚኡ ጥራሕ ደይኮነሲ፣ ብሓንሳእ ደምዩ። ኣብ ሓንቲ ድፋዕ፣ ኣብ ሓንቲ ድፋዕ ደምዩ። ንሶም ግን ካብ ምብራቕ ናብ ምዕራብ ኢትዮጵያውያን እቲ ክትንከፍ ከሎ ወገንና እንዲ ይሕመና ይብልዎ ኣለዉ። እሞ ኣበይ ኣለዉ እቶም ጸሓፍቲ? ኣበይ ኣለዉ እቶም ገጠምቲ? ኣበይ ኣለዉ እቶም ስነ ጥበባውያን? ስነ ጥበባውያን እንዲዮም ንዓና ንኣሽቱ ከለና፣ በዓል እገለ፣ በዓል እገለ ክብል ኣይደልን እየ ሕጂ፣ ኣነቓቒሖም ደበሉና። እሞ ሕጂ ሕትም ኢልና፣ ደንቁርና ጠጠው ኢልና። እሞ እዚ ሕማም እዚ ፈውሲ ከናዲ ኣለዎ። ብመን? ብነፍሲ ወከፍና። ነፍሲ ወከፍና ንያታውን ንዋታውን ኣበርክቶ ይሕተት ኣሎ። ሃገሩ ከድሕን፣ መንነቱ ከድሕን። የቐንየለይ። እወ፣ ቀጽል። መምህር ዘሩ ኣለኻ ዶ? ኣለኹ፣ ኣለኹ። ሎሚ ናይ 2 ሰዓት ድያ? ኖ፣ ኖ። ተወዲኣ፣ ቁሩብ ሰዓት ደቃይቕ ሂበኩም እምበር። እወ፣ መዕጸዊ ግበሩላ። እወ፣ ቁሩብ እንታይ ሽሙ፣ ሓንቲ ነገር ክነስተውዕለላ ዘለና ሎሚ ስርዓት ናይ ኤርትራ ተፈንፊኑ እዩ። ተፈንፊኑ እዩ። ኣብ ስልጣን ስለ ዘሎ እዩ ስርዓት ንብሎ ዘለና እምበር፣ ዳርጋ ተፈንፊኑ። ዋላ እቶም ደገፍቱ እውን ይገድፍዎ ኣለዉ። ሕጂ ኣነ እንታይ እየ ዝብል? ርእይቶይ ክሪቲካል ማስ ነዚ ስልጣን እዚ ንምልጋስ ተበጺሑ እዩ። ኣይተጠርነፈን እዩ ዘሎ እምበር ተበጺሑ እዩ ዝብል እምነት ኣለኒ። ስለዚ እንታይ ኢና ክንገብር ዘለና? ንሕና ነቲ ሃገራዊ ሓይሊ ኣብ ደገ ዘሎ ዝተወሓደ ነዚ ክንጥርንፎ ክንማወት። ጠርኒፍና መስርዕ ክነትሕዞ፣ ነቲ ካልሲ እውን ክነትሕዞ ኣለና። እንድሕር እዚኣ ክንገብር ክኢልና፣ I think ዕድመ ናይዚ ስርዓት እዚ ዳርጋ ኣብ ኢድና ዘሎ ኮይኑ ይስምዓኒ፣ ሓጺር እዩ። ስለዚ እታ፣ ክርቢት እያ። እወ፣ እታ ክርቢት። ሙላእ ክርቢት። ንሕና ንዛረብ ኣለና። ኩሉ ሸነኽ እንድሕር ሶሻል ሚድያ ርኢና እውን ብኩሉ ሸነኽ ዳርጋ ይዝረብ ኣሎ። ሕጂ ክርቢት ወሲድና ክውላዓ ጥራይ እዩ ዘለና። እምበር እቲ ክሪቲካል ማስ፣ ክሪቲካል ማስ እንታይ ማለት ኣድላዪ ሓይሊ ነዚ ስልጣን እዚ ንምልዋጥ ተበፂሑ ዝብል እምነት ኣለና። ግን ስለዚ ተበፅሐ ድማ እንታይ ኢና ክንገብር ዘለና? ከምቲ ኪዳነ ክብሎ ዝፀንሐ፣ ኣንታ ብጉጅለ ዲኻ ክትእከብ ትደሊ? ኣንታ ብቀቢላ ዲኻ ክትእከብ ትደሊ? ኣንታ ብውልቀ ሰብ ዲኻ ክትእከብ? ኣንታ ብባይቶ ዲኻ ክትእከብ ትደሊ? ኩልኻ ጥራሕ እታ ኤርትራ ተገድስካ፣ እቲ ጉዳይ ናትካ ኣብ ኤርትራዊ ጥራሕ ይኹን፣ ኣብ ትሕቲ ኤርትራ ጥራሕ ግበሮ እምበር፣ ኩልኻ ዕዱም ኢኻ። ኩልኻ ከኣ ብእጃምካ ክትበርክት ትድለ ኢኻ እዩ ዝብል ምንቅስቃስና። ንሕና ከኣ ነቲ ሃገራዊ ሓይሊ ንምጥርናፍ፣ ንምእካብ፣ እሞ ከኣ ንኹሉ ብሓንሳእ ኣኪብና፣ ጠሚርና ናብ ኣንጻር ጸላኢ ንምምካት እጃምና ክነበርክት ኢና። እዚ ኢኻ ትቃል። Thank you። ግርም፣ የቐንየለይ። ኣብ ዝመጽእ ክሳዕ ንራኸብ፣ ክቡራት ተኸታተልቲ፣ ናይ መደብና ኣብዚ ይፍጸም። ስለ ዝተኸታተልኩምና የመስግን። ኣብ ቀጻሊ መደብና ክሳብ ንራኸብ ከኣ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።